سلام زي خبركم تخطاتلتي بين تيفي نلومي عربي سلست حدار زي تدالو على توزينات زلكم مسيلخو كم وتروك سافت مدباتنا ناخذ كتاتولنا ندعدمكو بقدامنت أرأست زينا أمريكا ن إثيوبيان إيرتران قجت كاب زبقسو تكبارات خوط تباه تصويعا فيفا إيرترا كاب أهقراوي مسال درجاتات أهقراوي غانتاتات قليلوا Human Rights Watch بسلسلة وجونس إثيوبيا شغلته بمجلات نتحتات النت يتوقع بلينكن نتانياون أب تل أبيب تراخيبهم أستراليا إسرائيل لقوام كتجبر الزغر وتصعيدات كتسمع اللوا خمس بلدن كالن زد هسس مدبات حزلكم همت اللخو سناي نايم كتتال جزيه إن داتا منكم أبزا channel دما ناي وترو تختاتلتي نختكونو سابسكرايب بمقبار ناي دول ملكت كتوقو بخبري يقدمكم أمريكان إثيوبيان إيرتران قجت كاب زبقسو تكبارات خغوط تبات صويعا أمريكا سراويت إيرترا تغليلو كاب إثيوبيا خوتسن إثيوبيان إيرتران كاب قجت زبقسو تكبارات خغوط تبا كمون ناتسنت لولاونت جزاونت حدنت كلن هاجرات تصوبا كخبرات صويعا صحافي قدات وصا أمريكا أنتوني بلينكن هنا قدامي عمت مفران وعل بريتوريا مغنيات بمغوار أبزوصو مغلتي زاقيتن استفتسو مكفالات توعل بمنقاد موصا سراويت إيرترا زركبوم تكبارات توعل كفتسو متصويعلوم انتخونتهم زترفو بدوتات مغلات تقامي ولا كو حيلتات حوحات كبرتا اصوار زركبون حيلتاتهم من سنبات جميرو من تالون اب تግራይ ዘላቀ ሰላምን ምርጋን ክመጽእ ተወሰኽቲ ሰራሕቲ የድሊ ሰራዊት ኤርትራ ተቂሉ ኹጽእ ኣለዎ ኢሉም ድሕርቲ ኣብ መንጎ ሓይልታትን ትግራይን ሰራዊት ኢትዮጵያን ኣብ ሕዳር 2020 ዝተወልዐ ኩናት ንሰራዊት ኢትዮጵያ ደጊፎም ዝተዋጉ ሰራዊት ኤርትራ ሙሉእ ብሙሉእ ካብ ትግራይ ከም ዘይወጹ ሰመዝ ትግራይ ይገልጹ አንቶኒ ብሊንከን በተወሳኺ ኢትዮጵያን ኤርትራን ካብ ምትንኻይ ክቆጠባን ሉላውነትን ናጽነትን ጎራብቲ ከኽብራ ጸዊዑም ኢትዮጵያን ኤርትራን ካብ ምትንኻይ ክቆጠባ ከምኡን ናጽነት ሉላውነትን ግዝኣታዊ ሓድነትን ኩለን ሃገራት እትዙባ ከኽብራን ይግባእ ኢሉም አንቶኒ ብሊንከን ኣብ መግለጺኡ በመሰረት እቲ ኣብ ዝሓለፈ ዓመት ዝተፈረመ ውዕል ሰላም ክሳብ ሕጂ ተራእዮም ዝበሎም ምዕባለታቱን ኢሉም أمريكا بمقام جزيرة محدار تجري مملاس عدلاينتون أجرجلوتات قرب سبعة حجز مسلات تبتصحتي عالم لخاوي مرمر تسوى مسلات آب تجري زي مسلو معبالتات تنقدلوم آب حلف عامة كل تحدار كل تشين إسرائيل كل تناب بريتوريا أم منجح وحتى من إثيوبيان زي تفرم وعلى السلام نتاب سمين إثيوبيا موت أمايت أشعة مغنات زخونه دما وكنات دواب بالويوم تكونات بفلاي أب تعود كونات زنبرة تجري كبير سبعون نواتون كسراتات زور دخينه أبتم زفح فحلهم كوابتات أمحران عفارون عنوت أوريديوم أنتوني بلينكن هاجروا أب كلات أورمي أمحران كالوت زكاير زلو جتاتن سبت مجهسة ومسلاتن كام زشغلون قليتهم زغت سلم مجهسة ومسلاتن استفلالو حيلتات زفت سمو بدلاتن كمون من زحمر زام ترخان هنا بكونات زلحلها محبراوي ركب مليسو يدخمو الليلوم መንግስቲ ኢትዮጵያ ሸነይሉ ዝጽውዑ ሰራዊት ናጽነት ኦሮሞ ኣብ ክልል ኦሮሚያ ከመውድ ማሓቢሮም አንጻር ትግራይ ምስ ዝተዋጉዑ ጥቃት ፋኖ ኣብ ክልል አምሓራ ዘካይዶ ውግኣት ቀጽሎም ኣለው ጸሓፊ ሚኒስትር ጉዳያት ወጻኢ ኣሜሪካ አንቶኒ ብሊንከን ሃገሩ ዝተማለ መደብ ዕጥቂ መፍታሕ ምስንባትን ምጥያስን ከመውን ምስፋሕ ሰላም ፍትሕን ብልጽግናን ሃገራዊ ተሓታትነትን ዘጠቃልል ውዕል ሰላም ፕሪቶሪያ ብምልኣት ክፍጸምን ምሕጋዝ ደሉቲ ከም ዝኾነት ገሊጹም تأمانين خلو زتغالل قديات ماكل زجبرن هجراو بوليسي مسجاجر فتحي كحتى من تجبراو خجبرن نتباب علوم أما بزحتو خوابتات تجري دحرم فرام وعل سلام بريتوريا سلام زعاسلن كونتاتنا من ورن ملاس من قصاص زجبر زلون كونو قداي تفنقلتي مكرات سوا وحجزن قوت طوي كلو لونجن حجون هيوت أبتكل الفتاني خون غير والله في فان إيرترا كاب أهجراوي مسال الدرجات هاجراويان جانتات قليلوا ببوانو نبقعت كعسو أجري أبال هاجرات النعير علاو زجبر أهجراوي فدريشن محبر كعسو أجري فيفا مودات زحل فورحت كمتي كاب زرق حور حوي مسال هاجراوي جانتا كعسو أجري إيرترا بتخطط عليه نخلي جزيه قليلوا أبز فيفا أبز حلف حيدة معلتات زوجو مسال هاجراوي جانتا أرجنتينا كداميتي كسر عن كلا
ሃገራውያን ጋንታታት ፈረንሳ፣ ብራዚል፣ እንግሊዝ፣ ቤልጂየም፣ ፖርቹጋል፣ ኔዘርላንድስን፣ እስፓኛ፣ ኢጣልያ፣ ክሮኤሽያን ድማ ካብ ካልኣይ ክሳብ 10 ንዘሎ ተርታ ሒዘን ኣብ መበል 13 ደረጃ ዝተቐመጠት ሞሮኮ ካብ ኣፍሪካውያን ሃገራት ዝለዓለ ጽፍሒ ኣብ ዝሓዘትሉ ሃገራዊት ጋንታ ኤርትራ ድማ እታ እንኮ ብቕዓታ ተገምጊሙ ኣብዚ መሳልል ክትኣቱ ዘይከኣለት ኣፍሪካዊት ሃገር ኮይና ኤርትራ ከም ኩለን ካልኦት ኣባል ሃገራት ህሉ ኩነታት ብፊፋ ዘይተመመየትሉ ምኽንያት ኣብ ዝሓለፈ 4 ዓመታት ብውሕዱ ሓደ ወግዓዊ ግጥም ስለ ዘየካደት ምዃኑ እቲ ማሕበር ኣብ ዝስፈሩ ሓበሬታ ነፂሩ ንመወዳእታ እዋን ኣብ ወርሒ ሓምለ ኣብ ዝተዓየረትሉ ካብ 2008 ኣባላት መበል 195 ተርታ ተሰሪዓ ዝነበረት ኤርትራ ብፊፋ ንኻልኣይ ግዜ ትጉሰ ዘላ ዝመጽእ 15 ሕዳር ኣንጻር ሃገራዊት ጋንታ ሞሮኮ ግጥም መጻረይ ዋንጫ ዓለም 2026 ከተካየድ ካብ ዝተዓየረላ መደብ ከም ዝሰሓበት ኣብ ዝስማዓሉ ዘሎ እዋን እዩ። ሁማን ራይትስ ዎች በሰንሰለታዊ ጎንፂ ኢትዮጵያ ሻቅሎቱ ብምግላጹ ንተሓታትነት ይጽውዕ። ተሓላቂት ካልሰቦ መሰላት ሁማን ራይትስ ዎች ብምኽንያት ሓደ ዓመት ምፍራም ስምምዕ ተጻውኦ ፕሪቶሪያ ኣብ ዝወፅኦ መግለጺ መንግስቲ ኢትዮጵያ ንተበደልቲ ፍትሒ መታን ክነግስ ሕቡራት ሃገራት ጸቕጢ ክገብር ጸዊዑ ዝሓለፈ ዓመት ከምዚ ሎሚ ኣብ ፕሪቶሪያ ዝተኸተመ ስምምዕ ምቁራጽ ተጻቦታት ናይ 2 ዓመት ኩናት መኸተምታ ዝገበረ ምዃኑ ይዝከር። ጸብጻብ ኣገልግሎት ዜና ፈረንሳ AFP እቲ ናይ 2 ዓመታት ኩናት ህይወት ፍርቂ ሚልዮን ዜጋታት ምውሳዱ ይሕብር። ሁማን ራይትስ ዎች ኣብ መግለጺኡ እቲ ኩናት ኣብ ትግራይ ደኣ ይዕረፍ እምበር ናብ ክልል ኣምሓራ ብምግፍሑ ንኻልእ ሰብኣዊ ጥሕስታትን ቅትልታትን ኣቃሊኡ ምሕላው ዘለዎ ስክፍታ ኣንቢሩ ምክትል ዳይሬክተር ናይቲ ተሓላቒ ትካል ዝኾነት ላቲሻ ባደር መንግስቲ ኢትዮጵያ ካልኦት ትካላትን ኣብ ዝጽምብልሉ ኣደራዕ ናይቲ ሽግር ተሰኪሙ ዘሎ ግን ኣብቲ ቦታ ግጭት ዘሎ ህዝቢ ክትብል ገሊጻቶም ሁማን ራይትስ ዎች ኣብ መግለጺኡ እቲ ኩናት ኣብ ትግራይ ደኣ ይዕረፍ እምበር ናብ ክልል ኣምሓራ ብምግፍሑ ንኻልእ ሰብኣዊ ጥሕስታትን ቅትልታትን ኣቃሊኡ ምህላው ዘለዎ ስክፍታ ኣንቢሩ ምክትል ዳይሬክተር ናይቲ ተሓላቒ ትካል ዝኾነት ላቲሻ ባደር መንግስቲ ኢትዮጵያን ካልኦት ትካላትን ኣብ ዝጽምብልሉ ኣደራዕ ናይቲ ሽግር ተሰኪሙ ዘሎ ግን ኣብቲ ቦታ ግጭት ዘሎ ህዝቢ ክትብል ገሊጻቶም ሁማን ራይትስ ዎች ኣብቲ ኩናት ኢድ በዘለዎም ኩላቶም ሓይልታት ገብናት ኩናት ተፈጺሙ ድሕሪ ምባሉ ሕጂውን ሰራዊት ኤርትራ ነቲ ኩነታት ንዝከታተል ኣሃዱ ኣፍሪቃዊ ሕብረት ዘድሊ ስራሕ ንኸይፍጽም ዕንቅፋት ኮይኑሎ ኢሉ እቲ ተሓላቒ ትካል ኣብ መግለጺኡ ኣብ ክልል ኣምሓራ ድሕሪ ዝተወልዐ ግጭት መንግስቲ ንሽዱሽተ ኣዋርሒ ዝቐጸለ ናይ ህጹጽ ናይ ሓደጋ ኣዋጅ ምሕላፉን ሰብኣዊ ጥሕሰታት ኣብ ምፍጻም ተራ ይጻወታሉ ይብል። እታ ምክትል ዳይሬክተር ከም ዝገለጸቶ ድማ እቲ ኣብቲ ክልል ኣምሓራ ዝደገሰ ግጭት ናብ ቀዳማይ ገጽ ምፍጸምታ ከይበጽሕ ኣብ ዝተሓደሰ ሰንሰለታዊ ጎንፂ ዝመርሕ ክትብል ገሊጻ ብሊንከንን ኔታንያሁን ኣብ ተላቪቭ ተራኺቦም ሚኒስትር ጉዳያት ወፃኢ ኣሜሪካ አንቶኒ ብሊንከንን ቀዳማይ ሚኒስትር ቤንያሚን ኔታንያሁን ሎሚ ኣብ ተላቪቭ ከም ዝተራኽቡ ቤት ጽሕፈት ቀዳማይ ሚኒስትር ኣፍሊጡም እቲ ቤት ጽሕፈት ኣብ ኤክስ ኣብ ዝጠቅዑ ምስልታት ክልቲኦም መራሕቲ ቀዳማይ ሚኒስትር ቤንያሚን ኔታንያሁ ሕጂ ምስ ሚኒስትር ጉዳያት ወፃኢ ኣሜሪካ አንቶኒ ብሊንከን ኣብ ተላቪቭ ውልቃዊ ዝርፍ የካይዱ ኣለዉ ምስ ካቢኔ ኩናቱን ከራኸቡ እዮም ኢሉ ሓማስ ብሸውዓተ ጥቅምቲ ኣብ ልዕሊ እስራኤል መጥቃዕቲ ካብ ዝፍጽም እንድሓር ብሊንከን ሎሚ ንሳልሳይ ግዜ እዩ ናብ እስራኤል ዝበጽሕ ዘሎ ምምጻእ ብሊንከን ናብ እስራኤል ተኸቲሉ መራሒ ህዝቡላህ ሓሰን ናስረላህ ኩናት እስራኤል ሓማስ ካብ ዝጅምር ንድሓር ነፈልማ እዋን ሎሚ ዘረባ ከም ዘስምዕ ተገሊጹም መራሒ ጉጅለ ሽዓ ሙስሊም ሊባኖስ ዝኾነ ናስረላህ ክሳብ ሕጂ ኣብ ኣደባባይ ንሰዓብቱ ዝበሎ ነገር የለን ሂዝቦላህ ኣብ ቀጻሊ እንታይ ክገብር ከም ዝኽእል ክሕብር እዩ ተባሂሉ ድማ ትጽቢት ይግበር ዕጡቓት ሂዝቦላህ ኣብ ደቡብ እስራኤልን ሊባኖስን ኣብ ጎንፂ ከም ዝኣተው ይፍለጥ እቲ ከባቢ ካልእ ግንባር ኩናት ከይከፍት ተሰጊኡ ይርከብ ክሳብ ሕጂ ግን እቲ ጎንፂ ካብ ቁፅር ወፃኢ ክኸይድ ኣይተራእየን ኣሜሪካ ብሪጣንያን ካልኦት ሃገራት ምዕራቡን ሂዝቦላህ ጉጅለ ሽብር ኢለን ኮኒኖየን እዚ ጉጅለ ኣብ ሊባኖስ ቀንዲ ፖለቲካውን ወታደራውን ሓይሊ ምዃኑ ይፍለጥ ክሳብ ሕጂ ኣበይ ከም ዘሎ ዘይፍለጥ መራሒ ሓሰን ናስረላህ እቲ ዘስምዖ ዘረባ ህዝቢ ኣብ ዝእከበሎም ከባቢታት ብቐጥታ ከም ዝመሓላለፍ ተገሊጹሎም እቲ ጉጅለ ሚሳኤላት ሓዊሱ ብርክት ዝበለ ኣጽዋር ዘለዎን ናብ እስራኤል ካቱ ዝኽእልን ኮይኑ ብኣሽዓት ዝቑጸሩ ግቡእ ስልጠና ዝወሰዱ ተዋጋእቲ ኣለውዎ ኣውስትራልያ እስራኤል ልጓም ክትገብር ዝቐርቡ ጻውዒታት ክሰምዕ ኣለዋ ክትብል ገሊጻ
ቅድሚ ሒደት ሰዓታት ሚኒስትሪ ጉዳያት ወፃኢ ኣውስትራልያ ገለ ካብቶም ተማሊ ኣብ ጋዛ ናብ ራፋ ግብፂ ካብ ዝሰገሩ ሰባት ዜጋታት እቲ ሃገር ከም ዝርከብዎም ኣፍሊጣ ሚኒስተር ፔኒ ወንጋ ኣብ ዝሃበቱ መግለፂ ክልተ ኣባላት ስድራን ቀዋሚ ተቐመጥቲ ዝርከብዎም 20 ኣውስትራልያውያን ተማሊ ናብ ግብፂ ከም ዝሰገሩ ገሊፃ እዚ ቀዳማይ ጉጅለ ክወፅእ ብምኽኣሉ ኣዝየ ተሓጒሰን ህሩፍታ ተሰሚዐንን ኢላ ንእስራኤል ኣብ ዝሕለፈቶ መልእኽቲ ድማ ማሕበረሰብ ዓለም ቀጻሊ ሞት ንጹሃን ሰባት ኣይቅብሉን እዩ ስለዚ ፈተውቲ እስራኤል ልጓም ክትገብር ክላዋን ከሎም ፈተውቲ እስራኤል ህይወት ሲቪላት ክትሕሉ ንዘቕረቦ ምሕፅንታ እስራኤል ክትሰምዕ ወሳኑ ኢላ ካብ ትማሊ ጀሚሩ ብርክት ዝበሉ ሰባት ብራፋ ቢሎም ይወፁለዎም ራፋ በሸነኽ ደቡብ ካብ ጋዛ እትወፅእ መንገዲ ኮይና ምስ ሲናይ ትዋሰን ኣብዚ ሕጂ እዋን ድማ ሓገዝ ናብ ጋዛ ካቱ ኮነ ሰባት ዝኸፁ እትኽእል እንኮ መንገዲ እያ ሕብራት ሃገራት 81 ዝቆሰሉ ፊሊስጤማውያን ኣብ ሜዳ ናብ ዝርከቡ ሆስፒታል ግብፂ ከም ዝተወሰዱን 345 ፓስፖርት ወፃኢ ዝሓዙ ሰባት ካብ ጋዛ ከም ዝወፁን ይግለጽ ሎሚ ድማ ፓስፖርት ወፃን ክልተ ዜግነትን ዘሎ ማስታት 600 ሰባት ካብ ጋዛ ክወፁን ተመዝጊቦም ኣለዉ ካብዚኦም ቶማስታት 400 ዜግነት ኣሜሪካ ዘለዎም እዮም እስራኤልን ግብፅን ኣዝዩ ጥቡቅ ክትል ሓልዋ ዝገብራሉ ምዕቡል ኣገልግሎት ድሕነት እዩ ዘለወን ስለዚ ካብ ጋዛ መን ይወፅእ ከም ዘሎ ሓደ ብሓደ ከምርምራየን እተን ጸለውቲ ዝበሃላ ሃገራት ዜጋታተን ንምውፃእ ይደፋፋ ኣለዋ ኣሜሪካ ድማ ኣብ ዝርዝር ኣብ ቅድሚት ክስራዕ ትኽእል እያ ገለ ሩሳውያን ኣብ ጋዛ ተዓፅዮም ከም ዘሎ ዝገልጹ ጽብጻባት እስራኤል ኣለዉ ምስ ሓማስ ጽቡቕ ዝምድና ዘሎም ሩሳውያን ድማ ዜጋታቶም ናብ ቅድሚ ሪጋ ንምውፃእ ጸቕጢ ይገብሩ ኣለዉ ይብሉ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ጽናሕኩም ብልብነ መስግን በብዘለኹሞ ሰላም